ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ንሎማዓንቲ ኸኣ ፍቅራዊ ዛንታ ሒዝናልኩም መጺና ኣለና እሞ ምክትታልኩም ብኽብሪ ንዕድም። ኣብ መዓስከር ዝተጀመረ ፍቕሪ። ደጊመ ክረኽባ ድየ ኣይክረኽባን ዝፈልጦ የብለይን። ኮይኑ ግና ካብታ ኣብ መዓስከር ገዲፈያ ዝኸድኩላ መዓልቲ መንፈሰይ ክረግኣላ ኣይከኣለን። ሃንደበት ጠሚተ ካብ ልበይ ብቐሊሉ ክትወጽእ ኣይከኣለትን። ተመርዕያ ድያ ወሊዳ ሕሹኽ ዝብለኒ ሰብ እንተ ዝረክብ ክንደይ እኳ ደስ ምበለኒ። ኣብቲ መዝቆኢ ፓስታ እንክመስል ዙርያኡ ተበጃጂሉ ዝነበረ ናይ ሰብ ገዛ ዶ ክንብሎ ዋላስ እንታይ ቴንዳ ኣብ ምንጻፍ ዝርግሕ ኢለ ደቂሰ ከለኹ ሃሩር ስለ ዝገበረለይ ነቲ ጠሚትካዮ ዝኽፈት ዘመናዊ ማዕጾ ናይ ቴንዳና ሓሊፈ ብምውጻእ ኣብቲ ጸብሒ ገለ በብሪጋ ክንሰርሕ ከለና ኮፍ ንብለላ እምኒ ቁምጣ ገይረ ኮፍ ኢለ ንቅድመይ ከማዕዱ ጀመርኩ። እቲ ኣነ ዝነበርክዎ ቴንዳ ቅድሚ ብዙሓት ሰባት ከም ዘአንገደ ኣብ ልዕሊኡ ተጻሒፉ ዝነበረ ጽሑፋት ይምስክር እዩ። ገሊኡ መስሓቕ፣ ገሊኡ ምስትምሳል ናይ ተስፋ ብዙሕ ብዙሕ። ከሰልችወካ ከሎ ኣብ ክንዲ ፌስቡክ ክትጥቀም ደሊኻ ክሳብ የማነይቲ ኢድካ ከይፈትወት ትነውሕ ምስ ኮኔክሽን ትቃለስ ነቲ ጽሑፋት እንዳንበብካ ምዝንጋዕ ይሓይሽ። ምእንቲ ርእሱ ቀልጢፈ ካብቲ መዓስከር ናይ ምውጻእ መደብ ስለ ዝነበረኒ ክሳብ ዝወጽእ የጽንሓኒ ይኸውን እዩ። ኣብተን ዘይጠቕማ መዓልታት ህይወት ናይ መዓስከር ክዕዘብ ፈቲነ። ኮይኑ እውን ናይቲ ሰብ ተስፋ ሞራል ከየገረመኒ ኣይተረፈን። የግዳስ ጉጅለታት ዝበዝሕ ኮይኑ ስለ ዝተራእየኒ ብዙሕ ደስ ኣይበለንን። ካብ በ ዝመጸ እንዳበይ ዝኣቱ፣ ካብ ሰብ ዝመጸ ኸኣ እንዳሰ ይኣቱ። እዚ ምናልባት ዝፈልጦም ሰባት ኣብ በ ስለ ዘለዉ ቡቢባ እንዳበልካ እንተቐጺልካ ህይወት ይቀለኒ ዝብል ኣተሓሳስባ እንተኾይኑ ጸገም የብሉን፣ ቅቡል ነገር እዩ። ኮይኑ ግና ከምዚ ኣብ ገሊኡ ዝተዓዘብክዎ ሰ ንበ ብዓይኒ ጸልኢ በንጻሩ በ ንሰ ከምኡ እንዳተረኣዩ ነቲ ሓሩር መሊሶም ዋዒ ይውስኹሉ ከም ዘለዉ ስለ ዝተረድኣኒ ባህ ኣይበለንን። ኮይኑ ግና ሰብ ኮይንካ እሞ ኸኣ ካብ ዝተፈላለየ ቦታ መጺኻ ከምቲ ዝድለ ኣላይ ዘይብሉ ሱር ዝሰደደ ነገር ብዘይምርኣየ መግለጺ ክብርታት ናይቲ ዘዕበዮም ሃገረ ሕብረተሰብ ኣብ ዝብል መደምደምታ የብጽሓካ። እቲ ሕልፍ ኢልካ ናይ ነገር ንእስነት መንፍዓት መሲሎም ብጠራሙዝ ናይ ቢራ ከይተረፈ ዝሰሓቱ ከይሓወስካ ማለት እዩ። ኮፍ ስለ ዘረብረበኒ ካብታ ዘይትንቀሳቐስ እምኒ ክትስእ እንዳበልኩ ከለኹ ግና ዝረኣኽዎ ነገር ስለ ዘፍሰሰኒ ከይተረድኣኒ መሊሰ ደኣ ኣብታ ዝነበርክዋ ኮፍ በልኩ። ሰባት ብርእስኻ ሓሊፉ ነቲ መሬት ከይተረፈ ኣንዲዱ ብላዕልን ብታሕትን ሓዊ ዝዓጉደልካ ጸሓይ ንምክልኻል ጽላል ገይሮም ላዕልን ታሕትን ይብሉ። እዛ ፈዚዘ ንክጥምታ ዝደረኸትኒ ጓል ግና በንጻሩ ርቕቕ ዝበለ ቱታ መሊሳ፣ ዋላ እኳ ጸሓይ ኣድኪምዋ እንተነበረ ብኢዳ ክትከላኸል እንዳፈተነት ምስቲ ሸበጣ ሸፋሕ ክትብል ምስ ረኣኹ ግዲ ቀይሕ ናይ ገጻ ኣንጸባሪቑ ወጊኡ ሓዲጉኒ ብተምሳጠ ክጥምታ ዝተገደድኩ። ብቅጽበት እውን ሓንጎለይ ነዛ ጓል ገለ ግበረላ እንዳበለ ኣሸገረኒ። ምእንቲ ርእሱን ቴንዳና ኣብ ኣፍ ቀንዲ መተሓላለፊ ጽርግያ ስለ ዝነበረት ብዙሓት ኣዋልድ ንክርኢ ዕድል ይረክብ እኳ እንተኾንኩ ስለ ዝበዝሓ ይመስለኒ ግዲ ገይረለን ኣይፈልጥን። ናይዚኣ ግና እንተስ እቲ ቀይሕ ቆርበት ናይ ገጻ ድዩ ኣደንጊጹኒ፣ እንተስ እቲ ትረግጾ ዘላ እሳት ናይ መሬት ገለ ከይገብራ ኣሰኪፉኒ። ዋላ ሓዚልካ ናብቲ ዝደለየቶ ኣብጽሓያ እንዳበለ ሕልናይ ረበሻ ምስ ኣብዝሓለይ ተቀላጢፈ ናብታ ቴንዳና ብምእታው ጽላል ሒዘ ብምውጻእ ከርክባ ክብል ደሓን ኣይቶ ሓደ ሰብ ረኺባ ኣጽሊልዋ መንገዳ ዝቐጸለት። ዘጽልላ ምርካባ እንተዘይጸላእክዎ እኳ ኣነ ብዘይምዃነይ ግና ባህ ኣይበለንን። ደጊመ ክሪኣ እንዳተመነኹ ናብ ቴንዳይ ተመለስኩ። ኮይኑ ግና ደጋጊማ ኣብ ሓንጎለይ ክትመላለስ ስለ ዝጀመረት እንተረኣኽዋ ብምባል ሕልፊ ካልእ መዓልቲ ክሳብ ደቂ ቴንዳይ ዘስተብህሉለይ ሓላዊ ስጡሕ እንክመስል ደጋጊመ ኣብታ እምኒ ኮፍ ብምባል ነቲ መተሓላለፊ ብጽዑቕ ተኸታተልኩ። ግና ፈጺማ ክትሓልፍ ኣይረኣኽዋን። ካብቲ መዓስከር ወጺኣ ናብ ካልእ እንተኸይዳ ክረኽባ ዘይሕሰብ ኮይኑ ስለ ዝተሰምዓኒ ልበይ ፍርሓት ፍርሓት በሎ። ከይተፈለጠ እውን ምእንቲ ርእሱ እንታይ ስራሕ ከይህልወኒ ኣብቲ መዓስከር ጸሓይ ዶ ገለ ከይበልኩ ኮለል ጀመርኩ። ኣብ ነፍሲ ወከፍ ክንዲ ቁመታት ኣክል ጓል ዝረኣኹሉ ንሳ እንዳመሰለትኒ ክንደይ ግዜ ብጌጋ ካልኦት ኣዋልድ ዘይተላለኹ። ዘምጽኣኒ ናብቲ መዓስከር መሰጋገሪ ተጠቂመ ናብቲ ዝደልዮ ቦታ ንምኻድ እምበር ጓል ክጥምት ወይ ብዛዕባ ጓል ክሓስብ ኣይነበርኩን። ዘይሓሰብካዮ ናጤባ ክበሃል ከምዚ ምስ ተረኸበ እዩ። እግረይ ክሳብ ዝምለጥ እንተዘኩርኳ ክረኽባ ኣይከኣልኩን። ተስፋ ቆሪጸ ጉዳዮም ስለ ዝሰለጠኒ ንኽኸይድ ክልተ መዓልቲ ምስ ተረፈኒ ግና ካብቲ ቴንዳና ብዙሕ ከይረሓቀት ነብሳ ክትሕጸብ ሻንኬሎ ሒዛ ክትወጽእ ምስ ረኣኹ ዓይኒ ድዩ ዋላስ እንዳበልኩ ካብ ምግራም ዓዲ ኣይወዓልኩን። ኣብዛ ጥቃይ ከላ ክንሳ ዘይምርኣየይ እንዳደንጸወኒ ናብቲ ብዚንጎ ዝተሰርሐ መሕጸቢ ሰብነት ከባቢ ጽግዕ ኢለ ክሳብ ትወጽእ ክጽበያ ጀመርኩ። ደሓን ትእቶ እውን ቀልጢፋ ስለ ዝወጸት ግድን ክትለለያ ኣለካ እንዳበለ ውሽጠይ ረቢሹኒ ስለ ዝቀነየ እታ ዕድል ከይትሓልፈኒ ብምባል ኣርኪበ ሰላም ዝሓፍተይ ኢለ ክላለያ ጀመርኩ። ገጽ እውን ስለ ዘይከልኣትኒ ተላልየ ቁጽሪ ቴሌፎን ወሲደ ግልብጥ ኢለ ተመለስኩ። ንክብገስ ሓንቲ መዓልቲ ተረፈኒ። ልበይ ምስዛ ጓል ገለ ነገር ከይገበርኩ ክኸይድ ስለ ዘይተዋሕጠሉ ደዊለላ። ካልእ ይትረፍ ዋላ ንፍርቂ ሰዓት የዕልላ ስለ ዝበለኒ ደዊለ ቦታ ሓቢረ ንክትመጽኣኒ ምስ ሓተትክዋ ጸገም የለን ምስ በለትኒ ሕጉስ ዝበልኩ። ፈትየያ ድየ ሃነይ መነይ ዝብል ዘለኹ ይርድኣኒ የለን። ኮይኑ ግና ካብ ክዝክራ ናይ ሓጎስ መንፈስ ስቕ ኢሉ ይስምዓኒ። ኣብታ ዝቐጸርክዋ ቦታ ምስ መጸት ቁሩብ ምስ የዕለልና ፈታዊት ሰብን ዋላ ሓደ ዘይትፈልጥ ጓል ገዛ ምዃና ኣይሰሓትኩዎን። ኩሉ ነገራታ ምስ ተዓዘብኩ እውን ዕድሚኣ ካብ 16 ክሳብ 20 ከባቢ ከም ዘሎ ተገንዘብኩ። ገና ብገርሃ ከላ ክዕወተላ ኣለኒ ዝብል ስምዒት ንእለት ወረረኒ። ኮይኑ ግና ግዜ የብለይን። እንታይ ከም ዝገብር ዓቕለይ ጸበኒ። ምእንታኣ ክብል ነቲ መደበይ ከናውሖ ዶ ዋላስ እንታይ? በቲ ሓደ ኸዓ እቲ ሓሩር ስለ ዘሰክሓኒ ተቐላጢፍካ ውጻእ ጥራሕ እንዳበለ ውሽጠይ ይህውኸኒ ዝነበረ። ኣብ መንጎ ተቐርቂረ ክውስን ተጸገምኩ። እምበርከ ገለ ነገር ከይጣጣሕኩ እንተተበጊሰ ገና ኣዝዩ ነዊሕ ጉዕዞ ይጽበየኒ ስለ ዘሎ መሊሰ ናይ ምርካብ ተኽእሎይ ክትሕት እዩ። ዋላ እውን ደጊመ እንተ ዝረኽባ እውን ጽቡቕ ሰረት ስለ ዘየንጸፍኩ ከይትግደሰለይን ከምኡውን ሽሕን ሚእትን ኣወዳት ስለ ዘለዉ ነዚኣ እንዳርኣዩ ክገድፍዋ ስለ ዘይክእሉ ክልተ ክልተ ክኸውን ግድን እዩ። ድሕሪ ሓደ መዓልቲ ከም ዝብገስ ሓቢረ ካብዚ መዓስከር መዓስ ከም ትወጽእ ምስ ሓተትክዋ ደንጉያ እንተተባሂላ ድሕሪ ወርሒ ምስ በለትኒ ድሕሪ ወርሒ እንተኮይኑ ኤውሮጳ ናይ ምእታው መደብ ስለ ዘለኒ ምሳይ ክትብገስ ትኽእል እንተኮይና ምስ ሓተትክዋ ብሰሓቕ እያ መሊሳ። ብዘይ መደበይ እንታይ ኣለኒ ኢለ ዝብገስ መማጽዕቲ ስለ ዘለኒ ምስኦም እየ ዝብገስ ስለ ዝበለትኒ ምዃነ ሓቂ እያ በልኩ። ኣይትፈልጠኒ ኣይትጠይቐኒ ሽዓ ረኺበ ከምኡ ምባለይ ናይ ነገር ጥዕና ከም ዘይኮነ ኣይሰሓትኩን። ግና መን ይፈልጥ ከምዚ ንዓይ ጠላሕ ኢላትኒ ዘላ ንሳ እውን ከምኡ እንተኾነት። ሓቂ ዘረባ እውን ኣነ ነተን ኣዋልድ ስለ ዘይግደሰለን እምበር እንተ ቀሪበየን ቀልጢፈን እየን ዝረዳድኣኒ። ብዝኾነ ክገድፈካ ጽቡቕ ሌላ ሕራይ ዶ? ግና ምስ ኣተኻ ደውለለይ ኢኻ። ቅድሚ ምብጋስካ ክንራኸብ ንኽእል ኢና ምስ በለትኒ ተገዳስነታ እንዳሓጎሰኒ ሕራይ ኢለ ተፋነኽዋ። ብምሸቱ ኣብቲ ምንጻፍ ብሕቖይ ደቂሰ ብምሒር እርጋን ከም ድሌቱ ማይ ከዝርቖ ዝኽእል ናይ ላዕሊ ቴንዳና እንዳቋመትኩ ኣብ መንጎ ክልተ ኣዋልድ ደቂሰ ብዛዕባ ዝሓስብ ዝነበርኩ። ኣብ ቴንዳና ኣዋልድና ኣወዳትና ሕውስውስ ኢልና ንድቅስ። ኮይኑ ግና ቀንጠብጠብ ዝበሃል የለን። ዋላ ደኣ ብስጋ ኣይንራኸብ ደኣ እምበር ኣብ ሓንቲ ቴንዳ ብሓባር ካብ ደቀስና የሕዋት ስለ ዝኾንና ከም ድሌታ ትሕቆፈካ ሕቆፋ ካልእ ኣይትሓስብን ኢኻ። ምናልባት ኣብቲ ካልእ ቴንዳታት ብዙሕ ነገር ይህሉ ይኸውን። ክንዲ ዝኾነ ኸኣ ብየማን ጸጋመይ ሽኮሪናታት ኣዋልድ ከለዋ ክንሰን ብዛዕባ ካልእ ጓል ዝሓስብ ዝነበርኩ። መዓልቲ ምብጋስ ኣኺሉ ከምታ ዝበለታ እውን ኣጋ ምብጋሰይ 2 ሰዓት ከባቢ ቴሌፎነይ ድምጺ ዝገበረት። ሓቂ ዘረባ ትድውለያ ዝብል ግምት ኣይነበረንን። ንሳ ከም ዝኾነት ምስ ፈለጥኩ እንታይ ከም ዝኾንኩ እንድዒ በቃ ሓጎሰይ ምቁጽጻር ሰኣንኩ። እሞ ክትመጽኣኒ ትኽእል ዲኻ? ኣብ ከም ዘለኹ ምስ በለትኒ ይመጽኣክን ፈርዓን እምበር እንዳበልኩ ብተብተብ ምስ ከድኩ ልዕሊ ጸሓይ ደሚቓ ምስ ረኣኽዋ ኣቲ ቀልጢፍኪ ካብዚ መዓስከር ውጺ ደኣ እምበር ብሰንክኺ እንድዩ ደኣ እዚ መዓስከር ሓዊ ተኻዕይዎ ዘሎ ምስ በልክዋ ሰሓቓ ክትቆጻጸር ተጸገመት። ከስሕቓ ምኽኣለይ እንዳሓጎሰኒ፣ ሓቂ በጃኺ ከማን ኣይትስሓቒ፣ ኣስናንኪ ዓይኒ ሰብ ከዕውር ምስ በልኩዋ፣ መሊሳ ናይ ታሕጓስ ሰሓቕ ደርጒሐቶ። ኣታ ንስኻስ መስሓቕ ኢኻ ትመስል። ብኻ ኣቐዲመ ተላልየካ ዘይትጸንሕ ምስ በለትኒ፣ ሞራለይ ብቕጽበት ክውስኽ ጀመረ። ኣብ ዘይጠቅም ግዜ ተገዳስነት ኣብ ልዕለይ ምሕዳራ ሕጂ ግርም ኣበለኒ። ኮይኑ ግና ውራይ መንገደይ ክገብር ስለ ዘለኒ፣ ቻው በሊ ኢለ ከይፈተኹ ክብገስ እንዳበልኩ ከለኹ፣ ኣብ ቀጻሊ እንተተራኺብና ጽቡቕ፣ እንተዘይኮይኑ ኸኣ እንካ እዚኣ መዘከርታ ትኾነካ ኢላ ኣብ ኢዳ ኣሲራታ ዝነበረት ናይ ብሩር ሰንሰለት ሃበትኒ። ብደስታ ተቐቢለ ኣነ እውን ዝወሃብ እንተለኒ ኢለ ሃሰስ እንተበልኩ ዋላ ሓደ ክረክብ ኣይከኣልኩን። ኮይኑ ግና ልበይ ዝሃብኩዋ ኮይኑ ስለ ዝተሰምዓኒ ንሱ ይኣኽላ'ዩ እንዳበልኩ፣ ከም መረጋገጺ ክኾነኒ ዝኾነ ወዲ ኣብ ኣፍኪ ድዩ ኣብ ግንባርኪ ገለ ስዒሙኪ ይፈልጥ ድዩ ምስ ተወከስኩዋ፣ ብሕፍረትን ስንባደን ኖ ኖ ኣብ ከምኡታት ዘይበጻሕኩ ምስ በለትኒ፣ ጽቡቕ እምበር እንዳበልኩ ዘላ ኣብ ኣላ ኢለ ኣብ ግንባራ ብምስዓም በሊ ናተይ መዘከርታ እዚኣ። ዝኾነ ሰብ ወዲ ስዒሙኪ ይፈልጥ ዶ ምስ ትሕተቲ ድሕሪ ሕጂ ንዓይ ዘክሪ። እታ ካልኣይቲ መዘከርታ ምናልባት ደጊምና እንተተራኺብና ክፍርመልኪ ሕራይ ዶ ኢለ ስለቲ ህያብ ኣመስጊነ ተፋነኹዋ። ናይ እንዳመን ደፋር ኢላትኒ ትኸውን ግና ናይ ምርካብና ተኽእሎ ጸቢብ ኮይኑ ስለ ዝተሰምዓኒ ብዙሕ ኣየዕጠጠንን። ከም ተዓዘብክዋ እውን ዝጸልኣትኒ ኣይመስለንን። ኣቐዲመ ኢለ እንድየ እንታይ ከም ዝረኣየለይ ጃህራ ዘይኮነስ ዝቐረብክዋ ጓል ቀልጢፋ እያ ትግደሰለይ። ኮይኑ ግና ኣነ ብዙሕ ስለ ዘየስተብህል ክንደይ ኣዋልድ ብሰንከይ ተሃስያ ይኾና እየን። ብዝኾነ ክምስምስ እንዳበልኩ መበገሲ ሰዓት ስለ ዝኣኸለ ነቲ መዓስከርን ደቂ ቴንዳይ ተፋንየ መንገደይ ዝጀመርኩ። ግና ልበይ ቅሳነት ኣይረኸበትን። እምበርከ ደጊመ ይረኣያ ዶ ክኸውን ናይ ዝብል ኣተሓሳስባ ንሓንጎለይ ከናውጸኒ ስለ ዝጀመረ ምዃኑ ኣብቲ ናታ ቴንዳ ኣወዳት ከም ዘለዉ ኣስተብሂለ ኣለኹ። ንሳ እውን ገርሂ ስለ ትመስል ከገርህዋ ይኽእል እዩ። ሱር ከይሰደደ ከሎ ምርስዓ ዝሓይሽ። ፈትየያ ኣይኮንኩን ሃነይመነይ እየ ዝኸውን ዘለኹ እንዳበልኩ ነብሰይ ከእምና እንዳተቓለስኩ መንገዲ ንቕድሚት ተተሓዝክዎ። ንሎማዓንቲ ሒዘ ዝመጻእኩ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። እቶም ላይክ ዘይገበርኩም ላይክ ግበሩ። ሳብስክራይብ ምግባር ከኣ ምናልባት ረሲዕኩም እንድሕር ኣሊኹም ንታሕቲ ውርድ ኢልኩም ነታ ናይ ቀያሕ ምልክት ክሊክ ግበርዋ እንዳበልኩም ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ እንዳተመነኹ ሰሰናዩ።